መስርሕ ምቋም መንግስቲ ሽወደን ኣብ መንጎ ስቕታን ትጽቢትን ተሸሚሙ ከም ዘሎ ጸብጻባት ኣመልኪቶም። ኖርቦተን እቲ ዝበዝሐ መጠን ብሰንኪ ሞት ሕማም ልቢ ዘመዝገበት ዞባ ሽወደን ኮይና ኣላ። ሰላም ክቡራት ተኸታተልቲ መደብና፣ እዚ ቀዳማይ መደብ ናይ ዜና ናይ 2019 እዩ። ካብ ክፍሊ ቋንቋ ትግርኛ ስቱድዮ መሓሪ ብርሃም እየ። ዜናታት ብዝርዝር ከቕርበልኩም እየ። እቲ ኣብ መንጎ ስቕታን ትጽቢትን ተሸሚሙ ዘሎ መስርሕ ምቋም መንግስቲ ሽወደን ኣብ መንጎ ፖለቲካዊ ሰልፍታት ሰላሕታዊ ናይ እንካን ሃባን ፖለቲካዊ ዘተ የካይዱ ምህላዎም ተፈሊጡ። ድሕሪ እቲ ኣፈኛ ባይቶ ሽወደን ኣንድሪያስ ኖርለን ንመራሕቲ ሰልፍታት ሶሻልን ሞደራትን ዝሃቦ ማዕረ መዚ ፈተነ ምቋም መንግስቲ፣ ክልቲኦም ፖለቲከኛታት ምስ ሰልፍታት ዕረፍቲ ዘይብሉ ዘተ ከካይዱ ከም ዝቐነዩ ሰሊኾም ንዝወጹ ሓበሬታታት ብምጥቃስ ማዕከናት ዜና ሽወደን ይሕብሩ ኣለዉ። በዚ መሰረት፣ ቤት ጽሕፈት ኣፈኛ ባይቶ ሽወደን ከም ዝሓበሮ፣ ካብ 4 ስጋዕ 14 ጥሪ ዘሎ ግዜያት ምስ መን ኮይኑ እንታይ ዓይነት መንግስቲ ከቕውም ኣብ ስምምዕ ከም ዝበጽሐ ጸብጻብ ናብ ኣፈኛ ባይቶ ከቕርቡ ትጽቢት ይግበር። ኣብ ዕለታት 16 ስጋዕ 23 ጥሪ ምድማጽ መንግስትነት ኣብ ባይቶ ከም ዝህሉን ኣብ ሓዲኡ እንተዘይሰሊጡ ግን ሽወደን ዳግማይ ባይቶኣዊ ምርጫ ከም ተካይድ ከም ዝተወሰነ ይፍለጥ። ስቱድዮ ምስ ኣተና ዝረኸብናዮ ሓበሬታ ከም ዘመልክቶ፣ ስቴፋን ሎቨን ናብ ኣፈኛ ባይቶ ሽወደን ጸብጻቡ ብቴሌፎን ኣመሓላሊፉ ከም ዘሎ ክፍለጥ ተኻኢሉ ኣሎ። ኣብ ማእከላይ ባሕሪ ስደተኛታት ድሒኖም ከም ዘለዉ ካብ ስጳኛ ዝወጹ ሓበሬታታት ኣመልኪቶም። ሓለዋ ገማግም ባሕሪ ስፐይን ኣብ መዓልቲ ሓድሽ ዓመት 401 ስደተኛታት ኣብ ማእከላይ ባሕሪ ከም ዘድሓኑ ሓቢሮም ኣለዉ። ኣፈኛ እቲ በዓል መዚ ከም ዝገለጾ፣ ብሰሉስ 111 ሰባት፣ ብረቡዕ ከኣ 290 ሰባት እዮም ካብ ማያት ማእከላይ ባሕሪ ከም ዝደሓኑ ተገሊጹ ዘሎ። ዝበዝሑ ብማእከላይ ባሕሪ ንዝጓዓዙ ስደተኛታት ንጣልያንን ግሪኽን ብምስጋር ሃገረ ስፐይን ይኣትዉ ምህላዎም ይንገር። መሰረት ጸብጻብ ኣህጉራዊ ውድብ ስደት፣ ካብ ታሕሳስ 19 ክሳብ ባሕቲ ጥሪ ጥራይ 56,000 ስደተኛታት ስፐይን ከም ዝበጽሑን 769 ከኣ ኣብ ጉዕዞ ከም ዝሞቱ ተፈሊጡ። ኣብ ሽወደን ግዳያት ገበናት ጽልእን ታህዲድን ንዝኾኑ ዜጋታት ንምሕጋዝ ፖሊስ ምስቲ ንጉዳይ ገበናዊ ብዱላት ዝርኢ በዓል መዚ ግዳያት ገበን ሽወደን ንምሕጋዝ ግዳያት፣ ብፍላይ ከኣ ነቶም ግዳያት ጽልእን ታህዲድን ዝኾኑ ዜጋታት ዝዓለመ ሓድሽ ናይ ስራሕ ጥምረት ምጅማሮም ተገሊጹ። ቤት ጽሕፈት በዓል መዚ ግዳያት ገበን ንሬድዮ ሽወደን ኣብ ዝሃቦ ሓበሬታ፣ ኣብዞም ገበናት ጽልእን ታህዲድን ጽዑቕ ምርመራ ብምክያድ እቲ ዝድለ ውጽኢ ንምርካብ ልዑል ጻዕርታት ከነካይድ ኢና ኢሉ። ብዙሓት ንገበን ጽልኢ ዝተቓልዑ ሰባት ምስ ዝምልከቶም መንግስታውያን ሰብ መዚ ክዘራረቡ ውሕስነት ከም ዘይስምዖምን፣ ሕጂ ተጀሚሩ ዝስርሓሉ ዘሎ ሓድሽ ጥሙር ስራሕ ምስ ምትሕብባር ፖሊስን እዚ በዓል መዝን ንግዳያት ዝሓሸ ሓገዝን ድጋፍን ክህብ እዩ ዝብል ተስፋ ተነቢሩሉ ከም ዘሎ ክፍለጥ ተኻኢሉ። ኖርቦተን እቲ ዝበዝሐ ብመጠን ሞት ሕማም ልቢ ዘመዝገበት ዞባ ሽወደን ኮይና። ኣብ ሽወደን ኣብ ዓመተ 2017 ብሰንኪ ሕማም ልቢ ዝሞቱ ሰባት ዝለዓለ ቁጽሪ ዘለዎም እጃም ኣብ ኣውራጃ ኖርቦተን ከም ዝተመዝገበ ንሰብ መዚ ጥዕና እዛ ሃገር ጠቒሱ ተተ ኣብ ዝዘርግሖ ዜና ኣፍሊጡ። ዝተሓተ መጠን ሞት ኣብ ኣውራጃ ኡፕሳላ ከም ዝተመዝገበን ካብ ኣውራጃ ብለኪንገ ብ40 ሚእታዊት ከም ዝንእስን ተገምጊሙ ኣሎ። መሰረት ጸብጻብ ሃገራዊ ሽማግለ ጥዕናን ማሕበራዊ ድሕነትን ዘውጽኦ ኣሃዛዊ ጸብጻብ፣ ሕማም ልቢ ዝጠንቁ መጠነ ሞት ከም ዘመልክቶ፣ ካብ 100,000 ተቐማጦ ኣውራጃ ኖርቦተን ልዕሊ 20 ዝዕድሚኦም ሰባት 112 ሰባት ክኾኑ እንከለዉ፣ ኣብ ብለኪንገ 98 ሰባት ከም ዝሞቱ ተመዝጊቡ ኣሎ። ኣውራጃ ኡፕሳላ ብ57 ቁጽሪ እቲ ዝተሓተ ደረጃ ዘመዝገበት ኣውራጃ ኮይና ከም ዘላ ኣብቲ ጸብጻብ ተመልኪቱ ኣሎ። ኣብ ዩኒቨርሲቲ ኡፕሳላ ኣብ ዓውዲ ጥዕና መምህር ዝኾነት ፕሮፌሰር ሊንዳ ሃል በርቲል ነዚ ብምምልካት ኣብ ዝሃበቶ ሞያዊ ርእይቶ፣ ኣበዮ ዞብኡ ዘሎ ኣብ ክብደት ኣካላት ምትካኽ ሽጋራ፣ ምዝውታር ኣካላዊ ምንቅስቓስን ጭንቀትን ዝኣመሰሉ ፍልልያት ኣብ ውጽኢት ጥዕና ተራ ኣለዎም ብምባል ነቲ ዘሎ ፍልልያት ጠንቅን ሓቢራ። መጠን ሞት ሕማም ልቢ ኣብ ሽወደን ኣብ ዓመተ 2017 55,900 ክኸውን እንከሎ፣ ቅድሚ 30 ዓመት እቲ ቁጽሪ 18,400 ከም ዝነበረ እዩ ዝፍለጥ። ትካል መኪና ቮልቮ ንባህርያት መራሕቲ መካይን ዝቆጻጸር መሳርሒ ምሂዙ። እቲ ፍሉጥ ዝኾነ ትካል ምፍራይ መካይን ቮልቮ ብካሜራ ዝተሓገዘ ንባህርን ኩነታት መራሕቲ መካይን ብዕምቆት ብምምርማር ረድኤት ዝገብር መሳርሒ ብምምሃዝ ኣብ ዝመጽእ ዘሎ ሓደሽቲ መካይኑ ክገጥም ምዃኑ ኣፍሊጡ። እቲ ኩባንያ ከም ዝገለጾ፣ እዘን ካሜራታት ኣዝየን ምዕቡላት ብሌን ኣዒንቲ ዘዋሪ መኪና ብምጥቃም ጥዕናዊ ኩነታቱ ብምምርማር፣ መራሕ መኪና ኣብ ዝጽግመሉ ወይ ከኣ ብቕዓት ምዝዋር ኣብ ሓደጋ ኣብ ዝኣትወሉ እዋን ናብ መቕርብ ኣባል ስድራ ቤት ወናን መኪና ንህጹጽ ረድኤት ጻውዒትን ከም ዝገብራ ኮይነን ከም ዝተሰርሓ ትካል ቮልቮ ኣበሲሩ። እዚ ሓድሽ ዘመን ኣምጽኦ ፍርያት ቴክኖሎጂ ምስቲ መስተውዓሊ ቴሌፎናት ወይ ከኣ ስማርትፎን ካልኦት ተመሳሰልቲ ናውቲ ብምውድዳር፣ እዚ ሓድሽ ምህዞ ቮልቮ ንወነንትን ብዙሕ ረብሓታት ውሕስነት ህይወት ክህብ ልዑል ትጽቢት ከም ዝግበረሉ ተፈሊጡ። ክቡራት ተኸታተልቲ መደብና፣ ካብዚ ብምቕጻል ከምቲ ልሙድ ናብ ሓበሬታ ናይ ኩነታት ኣየር ክገድፈኩም እየ። ደሓን ጽንሑ። ዝኸበርኩም ተኸታተልቲ መደብና፣ ንሓፈሻውን ስፍሕ ዝበለ ዜናዊ ትንታነታትን ካልኦት ሓበሬታታትን ናብ ድሕረ ገጽና ክትበጽሑና በዚ ኣጋጣሚ እዚ እንዳዓደምኩ፣ ናብ ዝቕጽል መደብ ከነሰጋግረኩም ኢና። ብወገንና ንዜና ዝተዳለወ መደብ ስጋብ እዚ ሕጂ ክትከታተልዎ ዝጸናሕኩም ኮይኑ፣ ዝመጽእ ዘሎ ሶኒ ብተመሳሳሊ ስጋብ ንራኸብ፣ ሰላም፣ ደሓን ቀንዩ።